عسرت ناي عالمنا فليز ولا منتاتات ما انت خوينم ستولد سبات كاب كال سبات بستفلي ملكو تخرج سحبيهم بفلاي ايدنتيكال توينس ويك عفصم تماثل تزخونو نمفلاي بتعم زشجر منتاتات ناي سبات قالو زلعل ناي مسحب حيل اللوم ነገር ግን ካብ ካልኦት መንታታት ማእኸል ብመልክዖም ወይ ከዓ ዘርእዎም ዘይተለመዱ ባህርታት ውፅእ ዝበሉ መንታታት ኣይጠፉን ስለዚ ንሎሙ ዓንቲ ነዘን ካብ ካልኦት መንታታት ፍልይ ዝበላ ከነግንየኩም ኢና ክሳብ መጨረሻ እዚ ቪድዮ ንክትከታተሉና ብትሕትና ንላቦ ቅድሚና ፕሮግራምና ምእታው ግን ነዚ ቻናል ሓደሽቲ ዝኾንኩም ሰባት ሳብስክራይብ ምግባር በብግዚኡ ንለቆም ቪድዮታት ንኣኹም ንክመፁ ከዓ ናይ ደወል ምልክት ብምንካእ ቤተሰብ ኩኑ እንዳበልና ነዚ ቪድዮ ብላይክ ንጀምሮ ናብ ፕሮግራምና ክንሰግር ዓስራይ ብራዚላውያን መንታታት ትውልዳ ጂኔክሳዊ ዝኾነት ኣብ ሃገረ ብራዚል እትነብር ኣደ ብ2005 ዝወለደተን እዘን መንታታት ንዓለምና ፍልይ ዝበላ ውህብቶ እየን ሎራና ማራ ዝተባህላ ዘን ኣልበሪዝም መንታታት ናብ ዓለም ሒዝወን ዝወፀ ማለት እውን ንኽፍለጣ ዝገበረን ብራዚላዊ ፎቶግራፈር ቬነስያ ስትራኖቫ ድሕሪ ፎቶም ለዓለን ነይሩ ብግዚኡ 11 ዓመተን እንትኾና ድሕሪ እቲ ግዜ ንሱ ብዝፈረምኦ ናይ ሞዴሊንግ ስራሕ ኣልበሪዝም ዘይኮነት ዓባይ ሓፍተን ሓዊሰን ሂወተን ክቕይራ ክኢለን እየን ብተወሳኺ እውን ናይክ ጫማ ወሲኹ ዝተፈላለዩ ተፈለጥቲ ብራንድ ብምፍላጥ ከምኡ እውን ምስ ተፈለጥቲ ዲዛይነራት ከይቀረየ ናይ ምስራሕ ዕድል ረኺበን እየን ብኢንስታግራም እውን ብዙሕ ሽሕ ተኸተልቲ ከፍርያ ክኢለን እየን ታሽዓይ ሉሲና ማርያ ምናልባት መንታታት እንትበሃል ናብ ኣእምሮና ዝመጽእ ነገር ምምስሳል እንትኸውን እዘን መንታታት ግን ክልቲአን ደቂ ኣንስትዮ ከም ምዃን ሓሊፉ ደጋዊ ገጸን ግን ብዙሕ ምምስሳል የለን بقرات حورانن بتصغران مفلاي مخنيات بزح سب مناطق ينيلون مقبال نمن كشجار يستوعليو زي برقص اون كميلو خوينو زبل حتو ولا كنت فتره كلتي انا حوات جن بتماثل ساعات تولداين እና ከምዚ ምዃነን ናይ በዓል ዝኾነ ሙያው መብራህሪ ዘድል ወላ እኳ እንተኾነ ምናልባት ግን ካብ ጸላም ኣደን ካብ ጻዕዳ ኣቦን ብምውላድን ከምዚ ክገብረን ከም ዝኽእል ይግመት እዩ ሻምናይ ኪንሰንን ጂንሰንን ብጃፓን ቋንቋ ኪንሰንን ጂንሰንን ማለት ክልቲአን መናቱ ኣብ 1892 ዝተወለዳ እንትኾና ብጃፓን ታሪኽ እውን ብዕድመ ዓበይቲ መናቱ ተባሂለን ይፍለጣ እና ዝገርም ነገር ከዓ እታ ሓንቲ መንታ ኪን ኣብ 107 ዓመታት ትመውት እታ ሓንቲ መንታ ጂን ከዓ ኣብ ውሕዳት ወርሒ ተኸቲላት ኣብ ሞታ እዩ እዘን መናቱ ተፈላጥነት ዘትረፋ ክልቲአን ኣብ 100 ዓመተን ምስ በጽሓ ነይሩ ሻውዓይ ኤቢን ብሪትኒን ኣብ ዓለምና ካብ ዘለዉ ዝተፈለዩ መናቱ እየን ብተመሳሳሊ መልክዕን ብቻ ዘይኮነስ ኩልዳ ጀሚረን ፍልይ ዝበለ ኣፈጣጥረአን እዩ እዘን ናይ እንግሊዝ ዜግነት ዘለወን መናቱ ብተመሳሳሊ ሰብነት ውሽጢ ነናይ ባዕለን ኣእምሮን ልብን ሳምባን ዘለወን እንትኾና ሰብነተን ብትኽክል ንኽሰርሕ ናይ ክልቲአን ምትሕብባር ግድን እዩ እና በዚ ብዘይከኣል ዝመስል መልክዑ እዘን መናቱ ትምህርተን ክመሃራን ናይ መንጃ ፍቃድ ምውፃእ ሓዊሱ ኮሌጅ ክሳብ ምውዳእ ናይ ባዕለን ዝኾነ ሪያሊቲ ሾው ክሳብ ምዝግጃው በፂሐን እየን ሻድሻይ ዝተጠፋፈአ መንታታት በርካታ መንታታት ብሓደጋ ብሞትና ብዝተፈላለዩ ኣጋጣሚታት ክፈላለዩ ይኽእሉ እዮም ናይዘን መንታታት እዚአን ግን ፍልይ ዘብሎ ነገር ገና ኣብ ዝተወለዳሉ ወቕቲ ነይሩ ወለደን ዝተፈላለዩ ህፃን ዘዕብዩ ብምሃብ ተፈላለየን ንኽዓብያ ዝገበረን እቲ ዝገርም ከዓ እዘን መናቱ ኣሕዋት ከም ዝኾና ዘይፈለጣየን ዓብየን ማለት እውን ከይተረኣያ ስለ ዝዓበያ ምንም ዝፈልጦ ነገር ኣይነበረንን ነገር ግን ኣብ 2015 ዓመተ ምህረት ኣብ ፈረንሳይ እትርከብ እታ ሓንቲ መንታ ካብ ዓርካ ሓደ ናይ ስልኪ መልእኽቲ በጽሓ እሱ እውን ልክዕ ንዓኣ ትመስል ሰብ ከም ዝረኣየት ዝገልጽ ነይሩ ንሳ እውን ዘይትፈልጣ መንታ ሓፍታ ብኢንተርኔት ክደልያ ጀመረት ኣብ መጨረሻ እውን ኣብ ካሊፎርኒያ እትነብር መንታ ሓፍታ ከም ዘለታ ፈለጠት ክልቲአን ዝተጠፋፈአ መንታታት ድሕሪ ምርኻበን ኣብ ክልቲአን ብዙሕ ዝመሳሰል ነገር ኣስተውዒለን እየን እዚ ናይ ክልቲአን መናቱ ዝገርም ታሪክ ብ2015 ዘገውኒ ትዊን ስተርስ ዝብል ኣርእስቲ ዘለዎ ዶክመንተሪ ብኔትፍሊክስ ቀሪቡ ነይሩ ሓምሻይ ናይ ማጓየር መንታታት እዞም መናቱ ፕሮፌሽናል ፍሌስለር ከም ምዃኖም ዝሓለፈ ናይ ዓለምና ዝለዓለ ክብደት ዘለዎም መናቱ ብምባል ኣብ ናይ ጊኔስ ወርልድ ሪከርድ ክሰፍሩ ክኢሎም እዮም ከም ኣውሮፓውያን ኣቆጻጽራ ብ1973 ጆን ፔጅ ብዝተባሃለ ፎቶግራፈር ናይ ማጓየር መናቱ ኣብ ሞተር ሳይክል ኮፍ ኢሎም ዝተላዕልዎ ፎቶ መዘራረቢ ኮይኑ ዝነበረ እንትኸውን ቤሊ ዝተባሃለ እቲ ሓደ መንታ 723 ፓውንድ ወይ ከዓ 327 ኪሎግራም ዝምዘን ዝነበረ እንትኸውን ብ1979 ብሞተር ሳይክል ሓደጋ ህይወቱ ክሓልፍ ክኢሉ እዩ እቲ ሓደ ፍላይ ማንታ ቤሊ ከዓ ን21 ዓመት ተወሳኺ ንወይኑ ድሕሪ ምጽንሑ ኣብ 2001 ብልቢ ድኻም ህይወቱ ክሓልፍ ክኢሉ እዩ رابعي لوسينا أنا زني أستراليا مناطق ጓላት ኣብ ዓለምና ካብ ዘለዉ መንታታት ፍጹም ተመሳሰልቲን ኩሉ ነገርን ተመሳሳሊ እንትኸውን ዝተፈላለዩ ነገር ከዓብ ሰርጀሪ የስተኻኽላ ምስ ቁመነአን ምምስሳል ጠቕላላ ናይ ህይወትን ምምራጽ ሙሉእ ብምሉእ ተመሳሰልቲን ክዳውንተን ናይ ስራሕ ቦታን ከምኡውን ናይ ፌስቡክ ፕሮፋይልን ተመሳሳሊ እዩ ኣብ 2015 ኣብ ጃፓን ብዝተኻየደ ናይ መንታታት ናይ ምምስሳል ውድድር ተሳቲፈን ናይ ዓለምና ፍጹም ተመሳሰልቲ መናቱ ንኽበሃላ በቂዐን እየን ሳልሳይ
ኣሽሊና ኤሚ ኔልሰን መናቱ ነኖ ዓለም ዘለዎም ዝለዓለ ቅርበት ወላ እኳ እንተተፈለጠ ኣሽሚና ኤሚ ግን ካብ ዝተለመደ ብዝበለፀ መልክዑ ብጣዕሚ እየን ዝቀራረባ ጥንሰንን ዝወለዳሉ መዓልትን እውን ተመሳሳሊ ነይሩ ክልቲአን ናይ መጀመርያ ደቀን ዝወለዳ ብ2 ሰዓታት ኣፈላላይ ጥራሕ ነይሩ ዝወለዳሉ እውን ከም ኣውሮፓውያን ኣቆፃፅራ ናይ 2012 ሓድሽ ዓመት ዋዜማ እንትኸውን ምንም እኳ ዝወለዳሉ ወርሒ ሓደ እንተገበርኦ ብተመሳሳሊ መዓልትን ብውሱን ሰዓታትን ኣፈላላይ ምዃኑ ግን ተኣምር ዘብል ነገር እዩ ካልኣይ ወንጀለኛታት መናቱ ፖላዊስ ሓደ ወንጀለኛ ኣብ ቁፅፅር ቅድሚ ምእታዎም ብርግጽ ወንጀል ከም ዝፈጸመ ዘረጋግጽ ጭብጢ መረዳእታ ክህልዎም ይግባእ ሓሰንና ኣባስ እዞም ፍጹም ተመሳሰልቲ መናቱ ናይ ስርቂ ወንጀል ብምፍጻም ኣብ ጀርመን ዝርከብ ሓደ ናይ መጋየፂ ሹቅ ብናይ ስርቂ ወንጀል ተጠርጠርቲ ብምዃን ኣብ ቅድሚት ኮይኖም እዮም እቶም ፖላዊስ ከም ዝብልዎ እንተኮይኑ ካብ 6 ሚልዮን ዩሮ ንላዕሊ ዝግመት ዳይመንድ ድሕሪ ምስራቆም ዝጠፍኡ እንትኾኑ ካብ ክልቲኦም መናቱ መኒኦም ብትክክልቲ ወንጀል ከም ዝፈጸምዎ ንምርግጋጽ ብዲኤንኤ ምርመራ ከይቀረየ ምፍላይ ኣይተኻእለን ብናይ ጀርመን ሕጊ መሰረት ከዓ ክልቲኦም ክእሰሩ ስለ ዘይኽእሉ እቲ ፋይል ተዓጽዩ ክልቲኦም ብነጻ ክልቀቁ ተገይሩ እዩ ቀዳማይ ጄኒፈርና ጁኒ ወዲ ሰብ ብተፈጥሮ ማሕበራውን ተራዳዳእን ብምዃኑ ካብ ካልኦት ፍጥራት ብጣዕሚ ዝተፈለየ ገብሮ ነገር ግን እዘን ክልተ መናቱ ንሰን ጥራሕ ብዝፈልጦ ሚስጥር ምክንያት ኣብ ከባቢአን ምስ ዘለዉ ሰባት ምንም ዓይነት ዝርርብ ኮነ ምርድዳእ የብለንን በዚ ዝተለዓለ እውን ስቕተኛታት መናቱ ዝብል ስያመ ተዋሂብወን እዩ ካብ ቁልዕነተን ጀሚሩ ነንባዕለን ብቻ እንዳተፃወታ ዝዓበያ እንትኾና ዕድሚአን እንዳወሰኸ ብዝኸደ ቁፅሪ እውን ሙሉእ ብምሉእ ክልቲአን ጥራሕ ዝረዳድኣሉ ቋንቋ ብምዝርራብ ካብ ከባቢአንን ዓለመንን ሙሉእ ብምሉእ ክንጸላ ጀመራ እዚ ጥራሕ ኣይኮነን ኣብ ዝተፈላለዩ ዓመጻትን ወንጀላትን እውን ከይቀረየ ምስታፍ ጀመራ ፖላዊስ እውን ናይ ዘመናቱ ነገር ካብ ዓቕሞም ንላዕሊ ስለዝኾኖም ብራድሞር ናብ ዝበሃል ናይ ኣእምሮ ሕሙማት መሐከም ሆስፒታል ንክዘዋወራ ተገይሩ ኣብኡ እውን ን14 ዓመታት ዝኣክል ሓቢረን ጸንሓ ምንም እኳ ትካል ናይ ኣእምሮ ምስትኽኻል ጻዕሪ እንተገበረ ንሳተን ግን ብኸመይ ከምልጠ ከም ዘለወን ፕላን ብምውፃእ ነይረን ዝበዝሐ ግዜአን ዘጥፍኦ ኣብ መጨረሻ እውን ዝወሰኖ ውሳነ ብጣዕሚ ዘደንግጽ ነይሩ እዚ እውን ካብ ሆስፒታል ብሰላም ንምውፃእ ምስ ዝቐረየ ዓለም ተሳሚዕ ንምንባር ናይ ግድን ሓዲአን ክሞታ ከም ዘለወን ነይሩ በዚ መሰረት ናይ ሞት ዕጫ ዝበፅሓ ጄኒፈር ብ1993 ብልቢ ሕማም ሂወታ ሓሊፉ ካብኡ እንዳሓር ጁኒ ካብ ሆስፒታል ብነጻ ተለቂቓ ድሕሪ ምውፃኣ እውን ንዝተፈላለዩ ሚድያታት ምስ ማንታ ሓፍታ ዝነበራ ሚስጥራዊ ሂወት ኣካፊላ እያ እምበኣር እስከፍትዋ ተኸታተልቲ ናይ ሎማዓንቲ ፕሮግራምና ነዚ ይመስል ነይሩ ክሳብ መወዳእታ ሓቢርኩምና ስለዝፀናሕኩም ካብ ልቢ ነመስግን እዚ ቪድዮ እንድሕር ተመቺኩም ላይክ ምግባር ኣይትረስዑ እናበልኩ ኣብ ቀጻሊ ፕሮግራም ክሳብ ንራኸብ በብዘለኹም ሰላምን ጥዕናን ተመኒ ቻው ቻው ቻው